الهلال، واهتفي بالحب أهلا رمضان. الحمد لله، والصلاة والسلام على نبينا محمد وعلى آله وصحبه ومن تبعهم بإحسان إلى يوم الدين. أما بعد، ዝኸበርኩም ኣሕዋትን ኣሓትን፣ السلام عليكم ورحمة الله وبركاته። ዝኸበርኩም ኣሕዋት፣ ባጋ ኣብቲ ቀጻልነት ነውርዶ ዘለና ሕቶን መልስን ንቕጽል። ሎማዓንቲ ኣቡ ሳልሕ ጀዛሁላሁ ኸይረን፣ ሕቶ፣ ሰለስተ ሕቶ ኣለዋ። ብዛዕባአን እንታይ ከም ዝበሉ ዑለማእ ከብርሃልና እዩ። ቀዳመይቲ ሕቶ፣ ኣብዘን ዳሕረዎት 10 መዓልትታት ረመዳን ዝያዳ ከነስተባህለለን ዘለና ዒባዳታት እንታይ እየን? ካልኣይቲ ሕቶ፣ ኣብዘን መዓልትታት ከነቋርጾ ዘይብልና ዱዓ እንታይ እዩ? ሳልሰይቲ ሕቶ፣ ለይለተል ቀድሪ ከም ዝረኸብኩ ብኸመይ ይፈልጥ? ትብል። بارك الله فيك أبو صالح، زادك الله علما نافعا وعملا صالحا. تفضل، بارك الله فيك. بسم الله والحمد لله والصلاة والسلام على رسول الله صلى الله عليه وسلم. መጀመርያ፣ السلام عليكم ورحمة الله وبركاته። ብምቕጻል፣ ሓውና ኣቡ ዓብድራሕማን ዘቕረብካየን ሰለስተ ሕቶታት ማለት እዩ። ዑለማእ ብዛዕባአን እንታይ ከም ዝብሉ፣ እንሻላህ፣ ኣስዒብና ክንሰምዕ ኢና። እታ ቀዳመይቲ ሕቶ እንታይ እያ ትብል? ኣብዘን ዳሕረዎት 10 መዓልታት ናይ ረመዳን ዝያዳ ከነስተባህለለን ክንሰርሓለን ዘለና ዒባዳታት እንታይ እየን ትብል ሕቶ እያ። ናይዚ መልሲ ድማ ዑለማእ እንታይ እዮም ዝብሉ? ኩሉ ግዜ ክንገብሮ ዘለና እንድዩ፣ ግን ኣብዘን 10 መዓልታት እዚአን ድማ ዝያዳ ክንጸቕጠለን ከነተግብረን ዘለና። ቀዳመይቲ፣ أذكار الصباح والمساء ኣይትረስዕ። ሕጂ እዚ ኩሉ ግዜ ኢና ንገብሮ፣ ግን ኣብዘን 10 መዓልታት እዚአን ድማ ሰፍ ዘይብል ኣጅሪ ስለ ዘሎ፣ እዚ ንነብስኻ እውን መለማመዲ ክኾነካ ምእንቲ أذكار الصباح والمساء ኣብዝሕ። ካልኣይቲ፣ ሓደ ጸዋማይ ከተፍጥር ድማ ጸዓር። ምኽንያቱ ቀሊል ኣጅሪ ዘለዎ መዓልታት ኣይኮነን እዚ ሒዝናዮ ዘለና መዓልታት ማለት እዩ። ሳልሳይ፣ ኣብ ጸሓይ ዓራርቦ ድማ ከተፍጥር እንከለኻ ለይለቱል ቀድር ኣላሁ ስብሓነሁ ወተዓላ ክውፍቐካ፣ ቅያመ ሌል ክውፍቐካ ድማ ዱዓ ግበር። ራብዓይ፣ ሰደቓ ኣውጽእ፣ መዓልታዊ ወላ እውን ሓንቲ ቅርሺ ትኹን። ሓሙሻይ፣ ሱናታት፣ ፈርድታት እዚኦም ድማ ከምቲ ዝግባእ ኣተግብሮም። ብፍላይ ከኣ ከምዚ ሕጂ ንኣብነት ስቕ ኢልና ሸለል ኢልና ንሓልፎ፣ መኣዝን ክእዝን እንከሎ ሓንቲ ነገር ኣይንብልን፣ ግን ደድሕሪኡ ክንደግሞ ነቲ ንሱ ዝብሎ ዘሎ ድማ ከምቲ ረሱል ሰለላሁ ዐለይሂ ወሰለም ዝሓበሩና፣ እዚ ድማ ኣዝዩ ኣገዳስን ጽቡቕን እዩ። ሻዱሻይ፣ ሸዊት ተምሪ ቀሪብካ ኣዛናይ ኣላሁ ኣክበር ክብል እንከሎ ቀልጢፍካ እንታይ ትገብር? ቀልጢፍካ ናብ ፍጡርካ ትኣቱ። ሻውዓይ፣ اللهم إنك عفو تحب العفو فاعف عني ዝብል ዱዓ ጸጸኒሕካ ክትደጋግም። ሻሙናይ፣ ወለድኻ ብህይወቶም እንተ ደኣ ኣልዮም ከተቀባጥረሎም፣ ከተሐጉሶም፣ ኣይኮነን እንተ ደኣ ሞይቶም ከኣ ረቢ ይርሓመሎም ዱዓ ክትገብረሎም ማለት እዩ። ታሽዓይ፣ ኣብ ሰላትካ ኹሹዕ ግበር። ኢማም ክቐርእ እንከሎ ተኸታተሎ ጽን ኢልካ። እቲ ናይ ጀና ክመጽእ እንከሎ ህርፋን ኣሕድር። ናይ ጀሃነም ክመጽእ እንከሎ ድማ ረቢ ስብሓነሁ ወተዓላ ካብኡ ከድሕነካ ድማ ዱዓ ግበር። 10ይ፣ ኣብ መስጊድ፣ ካብ መስጊድ ናብ ገዛኻ ምስ ተመለስካ ድማ ኣብ ዝኾነ ዒባዳ ክተት። ሱቕ ኣይትበል። ቁርኣን እንተኾይኑ ቁርኣን ቅራእ፣ ኣይኮነን ስድራኻ ድሕግዝ ተልይዎም ከዓ ሓግዞም። 11፣ ሰይድል ኢስቲግፋር ከማን ኣይትረስዕ። 12፣ ንበዓልቲ ቤትካ፣ ንደቅኻ፣ ምሳኻ ዘለዉ ስድራኻ ብምልኦም እዚኦም ድማ ብዝተፈላለየ መገዲ ከተሐጉሶም ጸዓር። 14፣ ቁርኣን ቅራእ። ቁርኣን ክትቀርእ ኣይከኣልካን ከዓ ስማዕ። 15፣ ኣብ ዓራትካ ብጎቦ ኮይንካ ድማ ዕቤት ናይ ረቢ ስብሓነ ወተዓላ ኣስተውዕል። ዕቤት ናይ ረቢ ስብሓነ ወተዓላ ዘክር። ረቢ ስብሓነ ወተዓላ ዝኸለቖም ሙዕጂዛት ዘክር፣ ምእንቲ ኢማንካ ክውስኽ። 16፣ ዓይንኻ ንብዓት ዘርጠብጠብ ዘብለሉ መገዲ ጸዓር፣ ምእንቲ ኣብ የውመል ቅያማ ካብቶም ኣላሁ ስብሓነ ወተዓላ ዘጽልሎም ሸውዓተ ሰባት ሓደ ክትከውን። 17፣ እዛ ረመዳን እዚኣ ናይ መወዳእታ ረመዳን እያ ኢልካ ኣብ ነብስኻ ማለት እዩ ሓሲብካ ስራሕካ ጽፍፍ፣ ኣብ ጽቡቕ ነገራት ተጓየ፣ ምእንቲ ኣላሁ ስብሓነ ወተዓላ ኻቲማ ናትካ ከጸብቐልካ ማለት እዩ። እዚታት ሕጂ ካብቲ ኩሉ ግዜ ክንገብሮ ዘለና፣ ብፍላይ ከኣ ኣብ ረመዳን፣ ብፍላይ ከኣ ኣብዘን 10 መዓልታት ክንግደሰለን ዘለና ዒባዳታት እየን። እታ ካልኣይቲ ሕቶ እንታይ እያ ትብል? ኣብዘን 10 መዓልታት እዚአን ዝያዳ ክንግደሰለን ዘለና ዱዓታት። ልክዕ እዩ፣ ዱዓ ኩሉ ግዜ ክንገብር ኣብ ዝኾነ ሰዓት፣ ኣብ ዝኾነ መዓልቲ ኣዝዩ ኣድላይን ኣገዳስን እዩ። በል ዱዓ፣ ከምቲ ረሱል ሰለላሁ ዐለይሂ ወሰለም ዝበልዎ፣ هو العبادة። ዒባዳ እዩ። እቲ ቀንዲ ዒባዳ ዱዓ እዩ። ሕጂ ኩሉ ግዜ ኢና ዱዓ ክንገብር ዘለና። ኣብዘን ኣብ ረመዳን እሞ ኸዓ ኣብዘን 10 መዓልታት እዚአን ከነቋርፀን ዘይብልና ዱዓ ድማ ኣርባዕተ ዓይነት ኣለዋ። እታ ቀዳመይቲ لا إله إلا الله محمد رسول الله ዝብል ዚክር ምብዛሕ፣ لا إله إلا الله ከነብዝሕ ኣለና። ካልኣይቲ እስትቕፋር፣ እስትቕፋር እውን ከነብዝሕ ኣለና። ምኽንያቱ እስትቕፋር እንተ ደኣ ኣብዚሕናሲ፣ ወላ እቲ ናህና ድልየት ከይገለጽና፣ ንረቢ ከይሓተትና፣ እቲ ዘድልየና በል ልዕሊኡ ከም ዝህበና እውን ክንኣምን ኣለና። ሳልሳይ፣ ኩሉ ግዜ ድማ እንታይ ክንብል ኣለና? ከምቲ ነቢይና መሓመድ ንስትና ዓኢሻ ዝመኸርዎን እንታይ ክንብል ወይ እንታይ ከነብዝሕ ኣለና? اللهم إنك عفو تحب العفو فاعف عني። ራብዓይ፣ ኣላሁ ስብሓነሁ ወተዓላ ጀና ከእትወካ፣ ካብ ሓዊ ጀሃነብ ከድሕነካ ድማ መዓልታዊ ዱዓ ግበር። ሊኣኑ ነቢይና ሙሓመድ ሰለላሁ ዐለይሂ ወሰለም ኣብ መዓልቲ ሸውዓተ ግዜ ካብ ሓዊ ጀሃነብ ኣላሁ ስብሓነሁ ወተዓላ ከድሕኖም ጀና ከእትዎም ዱዓ ይገብሩ ከም ዝነበሩ ኣብ ሓዲስ ናይ ረሱል ሰለላሁ ዐለይሂ ወሰለም ተዘኪሩ ኣሎ። ስለዚ እዘን ዱዓታት እዚአን ከዓ ኣዝየን ኣገደስቲ እየን። ኩሉ ግዜ ኣብዘን 10 መዓልታት እዚአን ድማ ዝያዳ ክንግደሰለን ይግብኣና። እታ ሳልሰይቲ ሕቶ ድማ ሌለቱል ቀድር ከም ዘርከብኩስ ብኸመይ ክፈልጥ ይኽእል? ሕጂ ኣብዚ እንታይ ከነዘክር ደስ ይብለና፣ ዑለማእ ዝብልዎ ማለት እዩ። መጀመርያ፣ ሌለቱል ቀድር ሎማዓንቲ ድያ ሎማዓንቲ ኣይኮነትን? እንታይ ዓይነት ምልክታት እዩ ዘለዋ? እሞ ነቲ ምልክታት ከ ክርእዮ ኣለኒ ድዩ የብለይን? ዝብሉ ሕቶታት እዚኦም ኣገደስቲ ኣይኮኑን ንዓኻ። ንዓኻ ኣገዳሲ እንታይ እዩ? እታ መዓልቲ እቲኣ ብኸመይ ጽቡቕ ስራሕ ሰሪሕካ ብናይ 83 ዓመት ኣጅሪ ትወጽእ? እዚ ንኽትረክብ ድማ ቀላል እያ። እንታይ ኢኻ ክትገብር ዘለካ? ካብተን ዳሕሮት 10 መዓልታት ቀዳመይቲ ለይቲ ጀሚርካ ክሳዕ መጨረሻ ረመዳን እንተ ደኣ ኣብ ዒባዳ ከቲትካ፣ ኻላስ ሌለቱል ቀድር ከም ዘርከብካያ ኣይትጠራጠር። ሌለቱል ቀድር ከም ዘርከብካያ ኣይትጠራጠር። ካልእ ኣፍላም ኣይተምጽእ። ንኣብነት፣ ክወጽእ ክርኢ ኣለኒ፣ ሰማይ ክጭደድ ኣለዎ፣ መላኢካታት ክሓልፉ ኣለዎም፣ ገመል ክሓልፍ ኣለዎ። እዚታት ብምሉኡ፣ ማለት ካብ ሓዲስ ይኹን ካብ ሱና፣ ካብ ቁርኣን ኣልከሪም፣ ወላ ሓንቲ ማስረጂ ደሊል ዘይብሉ፣ ስቕ ኢልካ ቤላ ቤለው። ስለዚ እቲ ንዓና ዘገድሰና እንታይ እዩ? ኣብዘን 10 መዓልታት እዚአን ከመይ ጌርና ኣብ ጽዑቕ ዒባዳታት እንታይ ንገብር ንነጥፍ እሞ ብድሕሪኡ ኣላሁ ስብሓነሁ ወተዓላ ድማ እቲ ዘድልየና ጆባእ ክብለና ኣጅሪ እውን ክህበና እዩ። هذا والله أعلم، وصلى الله على نبينا محمد وعلى آله وصحبه وسلم. عيد الهلال واهتفي بالحب أهلا رمضان.